سلام ناي ماكي ميديا تخطاتلتي كميل لخم أنا دحاني እግዚአብሔር ይመስገን ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልክዋ ዛንታ ናባኹም ሂዝያ ቀሪበለኹ ግና ቅድሚ ናብቲ ዛንታ ምባለይ ነዚ ቻናል ሳብስክራይብ ዘይገበርኩም ሰባት ሳብስክራይብ ብምግባር ነዚ ዛንታ ጀምርዎ ላይክ ምግባር አይትረስዑ ናፍቲ ዛንታ ቅብለኩም ሰናይ ምክትታል መዘዝ ሕርቃን ሓደ ሰብኣዩ ስራሕ ተፈዲሱ ገዛ ይኣቱ ደኺሙ ስለ ዝነበረ እግሩ ኣብ ልዕሊ ጠረጴዛ ዘርጊሑ ቲቪ ምክትታል ጀመረ በዓልቲ ቤቱ ዝሑል ማይ ኣምፀአትሉ ወዱ ድማ ወረቃቅቲ ናይ ፈተና ሒዙ መፀ እንግሊሽ 9 ትግርኛ 11 ሂሳብ 5 ማሕበራዊ ትምህርቲ 9 ስነ ፍልጠት 7 ይብል እቱ ውፅኢት ሰብኣይ ነደረ ኣመና ደንገፀ እንታዩዚ ኣነ ኣጽምዕ ዝብለካ ጸዋታ ድዩ ሙሉ መዓልቲ ኣብ ቲቪ ተሰጢሕኻ ሞዓልን ጸወታን ሆይታን እንታዩ ዝረአየካ ንምንታዩ ሆይታ ጸዋታ ጥራሕ ዝረአየካ ግን እዚ ኸይትኸውን እየ ኣጽምዕ ዝብለካ ድምፁ ኣብሪኹ ደሃሎ ወዲ እውን ደንገፀ ሰበይቱ ክተስሕሎ ብምባል ስምዐኒ ህድእ እሞበል ዘረባኣ ኾለፋ ስቕበሊ ብሰንኪ ቀብጠርጠርናትክዩ ከም ዝኾይኑ ዘሎ ንምዃኑ ትርእዮ ኣለኽዶ ሓንቲ እውን ብጌጋ ጽቡቕ ዘምፀኣ ወረቐት የብሉን ደኺሙ ዘፊሉ ይዘሎ ክብል ተዛረባ ሰበይቲ ድማ ኡፍ ብምባል ፍሽኽ በለት ቆልዓ ትቕብል ኣቢሉ ይቕሬታ ባባ ኣሕሪቐካ መስለኒ ዓንተወይ ነቲ ናይ ቀደም ጣውላ እናፀረኩን ከለኹ ዝረኸብክዎ እዩ ናይ ቀደም ናይ ፈተና ውፅኢታትካ ድማዩ ክብል ተዛረቦ ሰብኣይ የዒንቱ ናብ ላዕሊ ናብቲ ስም ዝፀሓፎ ቦታ ለኣኸን ብርግጽ ሹምናትዩ ጸኒሕዎ ሰንቢዱ ዝብሎ ጠፍኦ ሰሚዕኻ ዝወደይ ኣብቲ እዋንቲ መግቢ ብቐሊሉ ዝርከበሉ እዋነይ ነበረን ስለዚ ኣነ ካብ ትምህርቲ ንላዕሊ ናብ ስራሕ እየ ዝኸይር ነይረ በዚ ምኽንያት እውን እየ ትሑት ውፅኢት ዘምፅእ ስለዚ ንስኻ ግን ኣነ ሰሪሐ ስለ ዘምጾ ምግቢ እውን ኩልሻ ብኣግባቡ ስለ ትምገብ ከምዚ ናተይ ትሑት ውፅኢት ንኸይተምፅየ ከምዚ ኢለ ነዲረ ክብል ተዛረበ ስለዚ ኣብ ትምህርቲ ከድህብ ኣይከኣልኩን ኣነ ኣብ ትምህርቲ ከድህበሉ ዘይከኣልኩ ምኽንያት ድማ ከምቲ ዝነገርኩኻዩ መግበፍቲ ሰዓት ብቐሊሉ ዝርከብ ስለ ዘይነበራዩ ክብል ምኽንያት ፈጠረ በዚ ኮይኑ በቲ ቀልጢፍኩም ሕርቕ ኣይትበሉ ከይትዋረዱ ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ እዛ ዛንታ ሕፅር ዝበለትን ኣመና መሳጢትን ኣመና መምሐሪትን ዝበልክዋ ዛንታ እያ ነዛ ዛንታ እንተደኣ ፈቲኹምዋ ላይክ ምግባር ኣይትረስዑ ኣብዚ ቻናል ዘቕርቦም ዘለኹ ዛንታታት ናብ ኩሉ ሰብ ይበፅሕ ስለዘየለ ላይክ ምግባር ኣይትረስዑ ብምቕጻል እውን ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኹም ካብ ልቢ እንዳመስገና በዚ ክንፍለየኩም ሰሰናዩ